በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ብኣንቃ ድዎን ብጥብኣትን ትከታተልዎ ዘለኹም ሩሕሩሕ እግዚአብሔር አምላኽና አምላከ ቅዱሳን አበሳናን በደልናን ዕሽነትናን ከይጸብጸበ ክሳብ ሰዓት ብድሓን ሰላም ዓቂቡ በዚ ቅዱስ አገልግሎት ክንራኸብ ዝረዳእና ዝደገፈና አምላከ ቅዱሳን ናይ ባህር ምስጋና ይብፅሓዮ። ንኩልኹም ከዓ ተብሕቡእ ዝርኢ እግዚአብሔር ሴተ ጻድቃን አስበትፍታ ንኽፈልኩም። ዝኸበርኩም ህዝበ እግዚአብሔር ንዓይ ንህዝቡ ዝኸውን ንዓይ እውን ንበረኸት ንድሕነት ዝኸውን ህያው ቃሉ ኣብ እንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩሉና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓዱ ይኹነልና። ከም ፍቓድ እግዚአብሔር ኣብቲ ሒዝናዮ ዘለና ኣርእስቲ ስለቲ ጽድቂ ፍርድኻ ከመስግነካ ፍርቀለይቲ ክትንስኤ ኣብዚ መዝሙር ዳዊት 119 ቁፅሪ 62 ሎሚ ከም ፍቓድ እግዚአብሔር ናይ ቀዳማይ ናይ ፍርቀለይቲ ጸሎት መበል 12 ክፋል ኢና ክንርኢ። እሱ ከዓ ዋው ዝብል ማለት እዩ። ኣብ ዝሓለፈ ግዜና ሄ ብሂል ህሉ እግዚአብሔር ዝብል ርኢና። ሎሚ ከዓ እግዚአብሔር ረዲእና እግዚአብሔር ፈቂድልና ብሂወት ፀኒሕና ዋው ብሂል ዋህድ እግዚአብሔር። ዋው ማለት እግዚአብሔር ዋህድ እዩ፣ ውሁድ እዩ። ናይ ህልውና ስላሴ ውሁድ እዩ። ስራሕ እግዚአብሔር ውሁድ እዩ። ሓሳብ እግዚአብሔር ውሁድ እዩ። ናይ ባህሪ ውህደት እዩ ዝብል ኮይኑ ኣብዚ ኣርእስቲ እዚ እቲ ቀንድን መሰረታውን ዝኾነ ምሕረትን ድሕነትን ዝብል እዩ ተጠቂሱ ዘሎ ማለት እዩ። እዚ ምሕረትን ድሕነትን ኣብ ምንታይ ዝተመርኮሰ እዩ? ልቢ ኣምላኽ ዳዊት ኣብዚ ቃልካ ፍርድታትካ ሕግኻ ትእዛዛትካ ምስክራትካ ስርዓታትካ ይብል። ብፍላይ ትእዛዝካን ቃልካን ከዓ ትእዛዝካ ሰለስተ ግዜ ኣብዘን 9 ጥቕስታት ሰለስተ ግዜ ተጠቂሱሎ፣ ቃልካ ዝብል ከዓ 2 ግዜ ተጠቂሱሎ እዩ። ካብ መዝሙር ዳዊት 119 ካብ 41 ክሳብ 48 ኢና ሎሚ ከነስተንትን። ዋው ዝብል ኣርእስቲ እዩ ዘለዎ። ዋው ማለት ከዓ ዋህድ እግዚአብሔር ማለት እዩ። ኣብ 41 ወእግዚአብሔር ከምቲ ቃልካ ምሕረትካን ምድሓንካን ይምፃእኒ። ኣብ ቁፅሪ 42 ኣብ ቃልካ ተወኪለ እየ እሞ ነቲ ዝፀርፈኒ ምላሽ ክህቦ እየ። ቁፅሪ 43 ንፍርድታትካ ጽበ ኣለኹ እሞ ነቲ ቃል ሓቂ ካብ ኣፈይ ፈፂምካ ኣይተግድፈኒ። ቁፅሪ 44 ኣነ እውን ንሕግኻ ኣዘውቲረ ኩሉ ግዜ ንዘለኣለም ክሕልዎ እየ። ቁፅሪ 45 ትእዛዛትካ ድማ ደልየ እሞ ብገፊሕ ቦታ ክመላለስ እየ። ቁፅሪ 46 ኣብ ቅድሚ ነገስታት ምስክራትካ ክዛረብ ኣይከሓፍርን ድማ እየ። ቁፅሪ 47 በቲ ዘፍቅሮ ትእዛዛትካ እውን ባህ ክብል እየ። ኣእዳወይ ቁፅሪ 48 ኣእዳወይ ናብቲ ዘፍቅሮ ትእዛዛትካ ከልዕል ስርዓታትካ ከዓ ከስተንትን እየ። ስለ ቃላቱ እግዚአብሔር ዝተመስገነ ይኹን። ዋው ብሂል ዋህድ እግዚአብሔር። ውህደት ናይ እግዚአብሔር ናይ ባህሪ እዩ። እግዚአብሔር ውህደት ንክህልዎ ኣብ ምስጢረ ስላሴ ውህደት ንክህሉ ኣብ ስራሕ እግዚአብሔር ውህደት ንክህሉ እግዚአብሔር ዘድልዮ ነገር የለን። ምክንያቱ ውህደት ናይ እግዚአብሔር ናይ ባህሪ እዩ። እቲ እግዚአብሔር ኣብ ምስጢረ ስላሴ ዘሎ ውህደት ኣባና ኣብ ኣገልግሎትና ኣብ ሓዳርና ኣብ ኩሉ ስራሕና ንክህሉ ከዓ ፍቓድ እግዚአብሔር እዩ። ኣብ ወንጌል ዮሃንስ ምዕራፍ 17 ቁፅሪ 10-11 ከምዚ ይብል፣ ኩሉ ናትከይ ናትካ እዩ፣ እቲ ናትካ እውን ናተይ እሞ ኣነ እውን ኣባታቶም ከበርኩ። ደጊምሲ ኣነ ኣብ ዓለም ኣይነብርን እየ፣ ንሳቶም ግን ኣብ ዓለም ኣለዉ፣
أنا والنبخ مسأله قدوس أبوي نزوم ذهب كاني كما نحد من أنتو خانو بسمك حلو سلق على تجزابير استمسكناهم قويتنا مدحنا نيس كريستوس نابوبو كسلو خلو بزناي قويتا صلوت زبل اتي أبانا زلو حدنت أبتم حزب أبتم ذهب كان اتي أمستير سلاسي زلو حدنت سي أبانا خاء بأملاح بمنفس أملاح كومز بلا حدنت كله إذا ذكرنا سلازي بزح جزية أبوتات كما سخلوا يزمري زمزمورزي أو أبا قدوس إك أبامو بسمك وبس هايلك كما يكون أحد بنا إلو كس الله خلو إذا صلوت زي ني باباسات وي ني باتراركات تدالو صلوت غيروه مثلنا خالي ويتانان مدحنا نيس كريستوس جن قدوس أبوي نزوم ذهب كاني كما نحد من انتو خوانو بسمك حلوهم سلقالات بزاغير استمسغنا يكون ابت مريحነት حدነት ጎይታ ابت مريحነት حدነት መንፈስ እንተልዩ ابت አገልግሎት ስለዚህ ሁሉ ያኻ ቅዱስ ቤተ ክርስቲያን ነት مريحነት ከም ዝመሰለ ጸሎት ጽልየሉ ኣብ ቁጥር 41 ወእግዚአብሔር ከም ተቃልካ ምሕረትካን ምድሓንካን ይምጻአኒ አርእስትና ምሕረትን ምድሓንን እግዚአብሔር ኩሉ ሐሳብና ኩሉ አገልግሎትና مسدحنتنا مسدحنت مغواسنان مسفقاد أملاخن استتحزك خون كومن دزي كوينو كله دخام ترايز خون كابزخم يسورنا اغزابير واغزابير كم تقالكا محرت كان مدحان كان يمسان اغزابير بزعبا محرتن دحنتن انتاي سلازبلي وي انتاي كبل سلازلو وي بتنبيت لب أملاخ داويد كم تقالكاي كم تقالكا محرت كان مدحان كان كلهم نا እግዚአብሔር ሰባት ነጥቃል አምላኽ ስለዝተንቀቀሉ ከም ቃል ካን ናበልኹ አይኸለው እንንሪ ወላ አብተኸይ ዘይከውን ዝመስል ሐዋርያ ቅዱስ ጴጥሮስ ጃልባኻ በዜማና ውርዶ ምስተባህለ ንሕና ሙሉ ለይተ ሓዲርና አይረኸብና ናብዛ ዓሳ የለን ከም ቃልካ ግን ኢሉ ምስ ደርበዮ ከመይ በበረኸት ከም ዝተባረኸ ይነግረና እዩ ስለዚህ ከም ተቃልካ ምሕረትካን ምድሓንካን ይምጻአኒ كل جزية كم كريستيان كم لك خريستوس كم تسفى زل علماوي هو تزلنا محرتن دحنتن بزي محرت أملاخ دحنت يلوني سلازي بدحنت زي بولا قلقلوت كاني كل بلاشي مخنياتو كبرنا زخر سميخون قويتانان مدحنا نيس كريستوس أو انجيل ماتيوس معرف عسر شدي شغط 4 تايل زلو سب كل عالم ربيحو نفسون تدفع نمنتاي تقوم سبك بجا نفسس انتاي زي ما هذيل كم تقالكا محرت كان مدحان كان يمسان انتاي زبل قال قويتا اس كريستوس او انجيل ماتيوس معرف 10:4 كمو دما كابزمنا اشو حدا كو خطف فقط اب سماي زل ابخو ما يكونن فقط እግዚአብሔር ድሕነት ካብ ኮነ فقط እግዚአብሔር محرت ካብ ኮነ ኢሉ ከም ተቃልካይ نزي مسارات مقبار كا هواري قدس بيطروس أب كلاي ملأختو معرفت الشعاتة معرفت 3 قصرات الشعاتة قويتاس كلاتهم نام نسحق بس حنبر حدا وقت زي فوت تسلزوهنا من انتخاتكم يعقاس على اللمبر كم تقالي آتهم زدون قزم أسلم نتاز فوقو آيادهم قياني سلازا أب كله أقل قلتنا مدحان زبل اتناي مودة علامة كريستنا اتناي موداتا زلنا تسفا امنبر فردي اكن مغزابير مسقربناس اتمنا يبوي بروخات بهدت ومنات كونكم يخمو ابوزح كشمكم ناب حغوس غويتاهم اتو زبل ناي زل علماو ناي دحنت وحسنت حساب نركب كل غزي كم دقي كريستوس كم كريستيان نزي تسفانا تصبنا انا ننبر سلازي خايل باملاخ داويد كم تقالكا محرت كان دحنت كان اب قصر بعان كلتن اب قالكا توكيلي يومو نتصرفني ملاش كهبو قصر تراين تدا تقيسه مزمور داويد 110 شعتن نايزلومي نستنتنو زلنا ارستنا كاب 40 هدن حساب ساعه 40 شمنتني اب قالكا توكيلي يومو
ስለዚ ፀረፎ ስለዚ ሓመይዎ ሓሚዩ ስለዚ ሰጎግዎ ሰጎም ስለዚ ብደልዎ ክብድሎም ድዩ ነቲ ዝፀርፈኒ ምላሽ ክህቦ ኣብ ዝሓለፈ ግዜ ርኢናያ ነርና ብዛዕባ ሽምዒ ወይ ሳሚ ከረግሞ ከሎ ክፀርፎ ከሎ እቶም ምስኡ ዝነበሩ ክንቀትሎ ፍቀደልና ክብልዎ ከለው ንመዘኻኸሪ ዝኽእል ኣብ ካልኣይ ሳሙኤል ምዕራፍ 16 ቁፅሪ 11 ዳዊት ድማ ንኣብሻይን ንኩሎም ገላውኦን እንሆቲ ካብ ከርሰይ ዝወፀ ወደይ እኳ ንነብሰይ ይደልያ ኣሎ ከመይ ግዳ ሕጂ እዚ ብንያማዊ ወዲ ዝገደደ ዘይገብር እግዚአብሔር ኣዚዝዎ እሞ ይርገም ሕደግዎ ኣብ ቃልካ ተወኪሎሞ ነቲ ዝፀርፈኒ ምላሽ ክህቡ እዩ ኣብ ቃል ኣምላኽ ተወኪልና ሕጋዊ ዝኾነ ምላሽ ክንህብ ከዓ ቅዱሳት ጽሑፋት ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 ቁፅሪ 15 ነቶም ኣባኻትኩም ነታ ኣባኻትኩም ዘላ ተስፋ ንዝሓትኩም ግቡእ ምላሽ ምእንቲ ክህቡ ክትህቡ ኩሉ ግዜ ዝተዳለኹም ኩኑ ንኩሉ ግን ብዓቕልን ብለውሃትን ግበርዎ ነቲ ዝፀርፈኒ ምላሽ ክህቡ እዩ ልቢ ኣምላኽ ዳዊት ኣብ ካልኣይ ሳሙኤል ምዕራፍ 15 ቁፅሪ 31 ልቢ ኣምላኽ ዳዊት ክጽሊ ከሎ እንታይ ዝብል ዳዊት ከዓ ኣሒጠፌል ኣብ መንጎቶም ተመሓሓልቲ ተሓውሹ ምስ አቤሰሎም ኣሎ ኢሎም ነገርዎ ዳዊት ድማ ወእግዚአብሔር ንምኽሪ ኣሒጦፌል ናብ ዕሽነት ክትልውጦ እልምነካ ኣለኹ ሕጂ ነቲ በደልን ነቲ በዳልን ነቲ ፀርፍን ነቲ ፀራፍን ፈሊና ስለ ዘይንርኢና ብዙሕ ግዜ ንፅገም ልቢ ኣምላኽ ዳዊት ነቲ ዝፀርፈኒ ምላሽ ክህብ እየ ክብል ከሎ ንኣሒጦፌልን ነቲ ክፉእ ምኽሪ ኣሒጦፌልን ፈልዩ ዝዛረብ ዘሎ እዩ ንምኽሪ ኣሒጦፌል ናብ ዕሽነት ክትልውጦ ልምነካ ኣለኹ ንኣሒጦፌል ከም ዝግበረለይ ኣይበለን ነቲ ሕማቕ ምኽሪ ግን ነቲ ክፉእ ምኽሪ ናይ ኣሒጦፌል ግን ናብ ዕሽነት ክትልውጦ እዩ ስለዚ ጥበብ ዝመልኦ መልሲ ኣብ ቃልካ ተወኪለ እቲ ንህቦ መልሲ ኣብ ምንታይ ተወኪልና ኢና ንህቦ መሰረታዊ ስለ ዝኾነ እዩ ኣብ ቃልካ ተወኪለ እሞ ኣብ ፍልጠትና ኣብ ስልጣንና ኣብ መንነትና ኣብ ሃብትና ተወኪልና እንድሕር ኮይንና ንምልሶ ንክብሪ ኣምላኽ ኣይከውኒ ንዓና ከዓ ንመጎስ ኣይከውኒ ኣብ ቃልካ ተወኪለ እሞ ነቲ ዝፀርፈኒ ምላሽ ክህቦ እየ ኣሒጦፌል እቲ ኣቤሴሎም ኣብ ቤት ዳዊት ዝገበሮ ንምዝራቡ ዝኸብድ ነውሪ መኺሩ ዘተግበረ ሰቢል ስለዚ ሕጂ ከንታይ ስለ ዘሎ እዩ ንምኽሪ ኣሒጦፌል ናብ ዕሽነት ክትልውጦ ዝብል ዘሎ እዩ ኣብ ካልኣይ ሳሙኤል ምዕራፍ 17 ቁፅሪ 1 ኣሒጦፌል ድማ ንኣቤሰሎም በሎ በጃኻ 12,000 ሰብኣይ ሓርየስ ተንሲኤሎም ለይቲ ደድሕሪ ዳዊት ክግስግስ ሽዑ ደኺሙን ኣእዳውን ዘርጋሒለን ከለዋ ሓደጋ ወዲቐ ከሰንብዶ እቲ ምስኡ ዘሎ ህዝቢ እውን ይሃድም ንንጉስ በይኑ ከዓ እቐትሎ በሎ እዚ ምኽሪ ኣሒጦፌል ነቦኻ ቀተለልካ እሞ ንስኻ ንዘለኣለም ንጉስ ክትከውንሲ እዚ ምኽሪ መኽረካ ኣለኹ ነዚ ከተግብሮ ከዓ ክትፈቅደለይ ክንዲዚ ዝኣክል 10,000 ሰራዊት ክትበኒ ነቦኻ ቀቲለልካ ክመፅእ እዩ ኣብ ቁፅሪ 14 ሽዑ ኣቤሴሎምን ብዘለዉ ሰብ እስራኤልን ካብ ምኽሪ ኣሒጦፌልሲ ምኽሪ ሕሻይ በዓል ዓርኪ ይበልፅ በሉ እግዚአብሔር ንኣቤሴሎም ክፉእ ምእንቲ ከምፅኣሉስ እግዚአብሔር ነቲ ፅቡቕ ምኽሪ ኣሒጦፌል ክዝርዝሮ ኣዚዙ ነበረ ስለ ቃላቱ እግዚአብሔር ዝተመስገነ ይኹን እግዚአብሔር ነቲ ክፉእ ምኽሪ ክዝርዝር ድሮ ኣዚዙ ምክንያቱ ዳዊት እንታይ ኢሉ ዝፀሊ ዘሎ ንምኽሪ ኣሒጦፌል ናብ ዕሽነት ለውጦ ኣብ ቃልካ ተወኪለ እሞ ነቲ ዝፀርፈኒ ምላሽ ክህቦ እየ ስለ ቃላቱ እግዚአብሔር ዝተመስገነ ይኹን ኣብ ካልኣይ ሳሙኤል ምዕራፍ 17 ቁፅሪ 23 ኣሒጦፌል ከዓ ነቲ ምኽሩ ከምዘይ ተተግበረ ምስ ረኣየ ኢሉ ኣድጉ ፅዒኑ ተንሲኡ ንኸተምኡ ናብ ቤቱ ኸደ ቤቱ ኣስተናቢሩ ድማ ተሓኒቑ ሞተ ኣብ መቃብር ኣቦኡ ከዓ ተቐብረ እግዚአብሔር ዘስተውዕል እሙሮ ይሃበና ዳዊት ክጽሊ ከሎ ግን ንምኽሪ ኣሒጦፌል ናብ ዕሽነት ለውጦ ስለዚ ኣብ ቃልካ ተወኪለ
نتز صرفني ملاش كهوبه ابقال እግዚአብሔር انت دا توكلنا كمزي الى كملس يغبأني ምክንያቱ ቃል አምላክ እንታይ ንዝ صرفهم نزرغبهم مرقوا كفؤ نزغبرهم صبق غبروا نزصلخهم افقروا سلتهم زصلخهم زساقيمهم زغويسوغهم كا صلي كمتي سماياو بهم ፍጹም ዝኾነ ንስኻትኩም ከአ ፍጹማን ኮኑ ስለዚህ እዚአን እተን አዕኑድ ክርስትና ዝበሃላ የን እዘን አርባዕተ እዚአን እንድሕር ዝመራና ኮይነን ነዘን አርባዕተ እዚአን ክንገብረን ፍቃደኛ እንደዘይ ኮይና ክርስቲያን ኢና ክንብል አይንኽእልና ምክንያቱ ብዘይ ትዕኑድ ክርስትና እቲ ክርስትና ዝበሃል ቤት ክቀውም ስለዘይክእል ልበ አምላኽ ዳዊት እቶም ኣብ መኸርቲ ናይ ዳዊት ዝነበሩ ዓበይቲ ሰባት አቤሴሎም ኣብ ስልጣን መጺው ምስ ሰምዑ ንአቤሴሎም ንዳዊት ገዲፎም ናብ አቤሴሎም ከይዶም ንዳዊት ምሒሉሉ እሞ ሓደ መዓልቲ ክመልሶ ኢሎም ስለዚ ሓሰቡ ከዓ ተመሊሾም ምስ አቤሴሎምን ምስ ዳዊትን ይመኽሩ ነበሩ ምስ አቤሴሎም ሓዲሮም ቀትሪ ይመጹ ምስ አቤሴሎም ውዒሎም ብጸልማ እናውመጹ ወድኻ ኣብዝን ተሓዲርካ ወድኻ ከምዚ ቀትለካይ ካብዚ ህደም ብሉ ንአቤሴሎም ተመልሾም ከዓ ወድኻ ከምዚ አቡኻ ከምዚ ኢልና ያለና ኣብ ከምዚ ቦታ ከይዲ እሞ ሄድካ ክትረኽቦ ትኽእል ኢኻ ኣብዚ ግዜ እዚ ልበ አምላኽ ዳዊት እንታይ ኢሉ በእግዚአብሔር ተወከልኩ እፎ ትብልዋ ለነፍስየ ኣብ መዝሙር ዳዊት 11 ቁጽሪ 1 ኣብ እግዚአብሔር ዕቂበ ኣለኹ ከመይ ደኣ ንነፍሰይ ከም ዑፍ ናብ ከረን ክህደም ትብልዋ ዘሎ በእግዚአብሔር ተወከልኩ እፎ ትብል ታይ ትብልዋ ኣለኹም ንነፍሰይ ኣነ ኣብ እግዚአብሔር ተወኪል ኣለኹ ንነፍሰይ ከም ዑፍ ናብ በረኻ ናብ መሮር ህደም ኣይትበልዋ ጸግዐይን ኣርደይን እግዚአብሔር እዩ ኣብ ቁጥር 43 ንፍርድታትካ እጽባእ ኣለኹሞ ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ ንፍርድታትካ እንታይ ይግበር ንፍርድታትካ ይጽበተን መጀመርያ ዝተቀስነን ቃልካ ትእዛዛትካ ፍርድኻ ስርዓትካ ሕግኻ ዝብላ መሰረት ናይቲ ናይ ዳዊት መገዲ የነ ብኡ ስለዚ ኸዳ ኢኻ እግዚአብሔር ረዲ ወመወዳእቱ ጸቢቕሉ ንፍርድታትካ እጽባእ ኣለኹ ብዙሕ ግዜ ሰባት ክዛረቡ ከለው መልስስ ትምልስ ኢኻ ደንጓይ እንደምኾንካ ይብሉን እግዚአብሔር ማለት እግዚአብሔር ግን አይድንጉኒ እግዚአብሔር አይቀልጥፍ አይድንጉ ጎይታ ግዜ አይቀልጥፍ አይድንጉ ነዓና ዝጎደለና እንተ መሰለን ዝደንጉየን ተመሰለና ግን ዝደንጉየን ተመሰለካ እግዚአብሔር አይድንጉኒ ዝደንጉየን ተመሰለካ ተጸበየ ንፍርድታትካ እጽበለኹ ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ ስለዚ ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ ዝብል ጸሎት ክጽሊ ከሎ ንሱ ክገብሮ ዘለዎ ከዓ ንፍርድታትካ እጽበለኹ ንፍርድኻ ክጽበየ ኣብ መዝሙር ዳዊት 37 ቁጽሪ 7 ንእግዚአብሔር ሃዲእካ ተጸበዮ በቲ መገዱ ዝሰልጠሉ በቲ ሕሱም ሓቀና ዝፍጽም ሰብ ኣይትኾረይ ክንጽበ ከለና ብኹራ ብምጉርምራ እንተ ደኣ ኮይኑ እዚ ምጽባይ ኣይኮነን ኣብ ቁጽሪ 34 መዝሙር ዳዊት 37-34 ንእግዚአብሔር ተጸበዮ መገዱውን ሓሉ ንሃገር ምእንቲ ክትወርሳ ልዕል ከብለካ እዩ ረሲኣን ክጸንቱ ከለዉ ከዓ ክትርኢ ኢኻ ናቱ እግዚአብሔር ረዲወሲ ሕልፈት በዓል አቤሴሎም ርኢ እዩ ሕልፈት አሒጦፌር ርኢ ዳዊት ንእግዚአብሔር ተጸበዮ መገዱውን ሓሉ ንሃገር ምእንቲ ክትወርሳ ልዕል ከብለካ እዩ ረሲኣን ክጸንቱ ከለዉ ክትርኢ ኢኻ ንፍርድታትካ እጽባእ ኣለኹ ስለዚ በቲ መገዱ ዝሰልጠሉ በትም ሕሱም ዝሃቐንኡ ሰብ ኣይትኾሪ ዳዊት በዓል አሒጦፌል ኣይኮረየን ንጹር ዝኾነ ቃሉ ግን ንምኽሪ አሒጦፌል ዘርዝሮ ኢሉ ግን ይጽልነ ስለዚ ንእግዚአብሔር ተጸበዮ መገዱውን ሓሉ ንእግዚአብሔር ምእንቲ ክትወርሳ ልዕል ከብለካ እዩ ረሲኣን ክጸንቱ ከለዉ ክትሪኦም ኢኻ ንፍርድታትካ እጽበ ኣለኹ ኩሉ ግዜ እቲ ንሕና ክንገብሮ ዝግባአና ረሲዕና
ጥራይ ንእግዚአብሔር ከም ዘይገበርካልና ኢና ልበ ኣምላኽ ዳዊት ግን እቲ ክገብሮ ዘለዎ እዩ ዝቐድም ንፍርድታትካ እጽበሎ ሽዑ እንታይ ዝብል ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈን እቲ ቃል ሓቂ ብኸመይ እዩ ካብ ኣፍና ካብ ልብና ዝወጽ ዝግደፍ ዝሕደግ ኣብ ወንጌል ማቴዎስ ምዕራፍ 13 ኣብ ቁጽሪ 19 ክብሪ ንዝኽርስም ይኹን ጎይታናን መድሓኒናን ኢየሱስ ክርስቶስ ብዛዕባ ዘርእን ዘረአን ክገልጽ ከሎ ቃል መንግስቲ ሰሚዑስ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ ተዘርአ ይምንጥሎ እቲ ኣብ ጥቓ መገዲ ዝተዘርአ እዚ እዩ ምስ ሰማዕናዮ እቲ ክፉእ መጺኡ እንታይ ይገብሮ ነቲ ዘርኢ ቃል ኣምላኽ ካባና ይምንጥሎ ናቱ ዝኾነ ከዓ የቐምጥ እዩ ስለዚ ከዓ ልበ ኣምላኽ ዳዊት ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ እንታይ ዝገብር ዘለኹ ንፍርድታትካ የጽበ ዘለኹ ኣብ መንግስቲ ኣይውከልን ኣብ ሃብቲ ኣይውከልን ኣብ ሰራዊት ኣይውከልን ኣብ መፍራሲ ኣይውከልን ኣብ ቃልካ ተወኪለ ኣለኹ እሞ ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ ኣብ መዝሙር ዳዊት 51 ቁጽሪ 11 ካብ ገጽ ቅድሚ ገጽካ ኣይተደርብየኒ ቅዱስ መንፈስካ እውን ኣይተግድፈኒ ስለዚ ኣተሓሒዙ እቲ ክፉእ መጺኡ ክወስዶ እንተደኣ ኮይኑ እቲ መንፈስ ኣምላኽ እንተተገዲፍካ ኣምላኽ እንተደርቢካ ቅዱስ መንፈሱ እንተሕዲግካ እቲ ቅዱስ መንፈሱ እንድሕር ኣብ ውሽጥና ሃልዩ ግን እቲ ቅዱስ መንፈስ እዩ ነቲ ዝተሰማዕናዮ ቃል ንኽንዝክሮ ነቲ መጽዓናዮ ቃል ንኸነተግብሮ ነቲ ዘጽናዕናዮ ቃል ንኸይንምንጠል ንዕኡ ተመንጢልና ካልእ ንኸይንቕበል ዝረድኣና ካብ ገጽካ ኣይተደርብየኒ ቅዱስ መንፈስካ እውን ኣይተግድፈኒ ኣብ ቁጽሪ 44 ኣነ እውን ንሕግኻ ኣዘውቲረ ኩሉ ግዜ ንዘለኣለም ክሕልወ ኩሉ ግዜ ቅድሚ እዚ ግበረለይ ምባሉ ኣነ ከምዚ ክገብር እዩ ኣነ ከምዚ ክገብር እሞ ወኣምላኽ ንስኻ ድማ እዝንዝን ግበረለይ እዝንዝን ፈጽመለይ ኣነ እውን ንሕግኻ ኣዘውቲረ ኩሉ ግዜ ንዘለኣለም ክሕልወ ነቲ ህያው ቃልካ ካብ ኣፈይ ኣይትመንጥለኒ ምስ በለ ኣነ እውን በቲ ቃልካ ገይረ ንሕግኻ ኣዘውቲረ ኩሉ ግዜ ንዘለኣለም ክሕልወ እዩ ምክንያቱ ኣብ መክብብ 7:8 እንታይ ኢሉ ካብ መዓልቲ ምጅማር መዓልቲ ምፍጻም በልጽ ክሕልወ ጥራይ ዘይኮነስ ንዘለኣለም እዩ ንዘለኣለም ድኻም መጽእ ምሕላል መጽእ ኩነታት ርኢኻ ምልውዋጥ መጽእ እቶም ናይ ኣምላኽ ሰባት ግን እቲ ክሳብ መወዳእታ እዩ ኣብ ወንጌል ማቴዎስ ምዕራፍ 24 ቁጽሪ 12 ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕትልያ እቲ ክሳብ መወዳእታ ዝዕገስ ግና ክድሕን እዩ ሓንሳብ 2 ግዜ 3 ግዜ 7 ግዜ ዘይኮነሲ እቲ ክሳብ መወዳእታ ዝዕገስ ክድሕን እዩ ስለዚ ከዓ ልበ ኣምላኽ ዳዊት ንዘለኣለም ኣነ እውን ንሕግኻ ኣዘውቲረ ኢሉ ማለት بزي مقراز كم زولع تفق كدليك كتعمكات قبرو كزقمكات قدفو كتعمكات قبرو خدكم كل خات قدفو زي كونس انا ونحقها ازوتيري كل جزي نزال عالم كحلو ايه وطري 45 تأزازات كاد ما دلي امو بقفي حبوتا كملالسي ابزا حلفة جزينا ابز معراف زي اب قطري 30 تايلو اب قطري 30 كلتن لبي مسقفحكا بمقد تأزازاتكا كوي ايه كل جزي مقفحك بالكلس بزعبا خفلنا بزعبا مدك اسينا بزعبا غزانا بزعبا اوفيسنا بزعبا قراتنا نحسب نخون لبا املاخ داويت قن انتايلو لبي مسقفحكاي ابزغا انتاي تأزازاتكا دلي امو بقفح بوتا خمالالسي ابتا نحلوا مزمور نبلا مئتن مزمور داويت 23 حدن كلتن تايل زلو حساب 3 زابير قواساي يزغدلني يبلين ابلو معشخاي وعلني نابز عرفلو ماي يمرحني بقفح بوتا انت يقبري بقفح بوتا كمالالسي كبرين زخر سمي قويتانان مدحنان يس كريستوس بتاز اباب افدقه تمالالسي سلازي لبنا مسرحه باغزابير اتصبيب زمسل حق اغزابير انتي اندخونه يخيد
እናገፈሐ ይኸይድ በገፍሕ ቦታ ከመላለሲ አብሉ ሙዕሻኻ የውዕለኒ ናብዛ ዓርፈሉ ማይ መርሐኒ ንሱን ነፍሰይ ይህዳኣ ምእንቲ ስሙ ኢሉ ብመገዲ ጽድቂ ይመርሐኒ እቲ መገዲ ክገፍሕ እቲ ቦታ ክገፍሕ ኣይኮነን ዝድለ ዘሎ ቦታና ክገፍሕ እሞ ኣብቲ ጸቢብ ቦታ ብምልኣት ንክንመላለስ ኣብ ልሙዕ ሻኻ የውዕለኒ ናብዛ ዓርፈሉ ማይ ይመርሐኒ ንሱን ነፍሰይ ይህዳኣ ምእንቲ ስሙ ኢሉ ከዓ ብመገዲ ጽድቂ ይመርሐኒ ትእዛዛትካ ደልየ እሞ ብገፊሕ ቦታ ክመላለስ ኣብ ቁጥር 46 ኣብ ቅድሚ ነገስታት ምስክራትካ ክዛረብ ኣይከሓፍርን ከዓ እቲ ኣብ ውሽጡ ዝነበረ መንፈስ ኣምላኽ ቅዱስ መንፈስካ ይተግድፈን እንዳበለ ዝጽሊ ዝነበረ ዳዊት ስለ ዝረድኦ ኣብ ትሕቲ ዝኾነ ይኹን ሰብ ኣብ ትሕቲ ዝኾነ ይኹን ኩነታት ኣብ ቅድሚ ጎልያድ ይኹን ኣብ ቅድሚ ሳኦል ኣብ ቅድሚ ላኪሽ ንጉስ ጌራር ይኹን ኣብ ቅድሚ አቤሴሎም ወዱ ዳዊት ኣብ እግዚአብሔር ስለ ዝተወከለ ኣብ ሰብ ርዩ ሓፊሩ ፈሪሁ ኣይፈልጥን ኣብ ቅድሚ ነገስታት ምስክራትካ ክዛረብ ኣይከሓፍርን ድማ ስለዚ ነቲ ሓቂ ዝኾነ ሓቂ ነቲ ጌጋ ዝኾነ ጌጋ ክንብል እዚ ንባብዚ ዝኾነ ሰብ ዝኾነ ኣብ ዝኾነ ግዜ ከነንብቦ ንኽእል ኢና ኣብ ተግባር ግን ልቢ ኣምላኽ ዳዊት ኣብዚ ምዕራፍ ቁጥሪ 23 እንታይ ዝብል መሳፍንቲ ተቐሚጦም እኳ እንተ ሓመዩኒ ባርያኻስ ብስርዓታትካ የስተንትን ኣለዉ ምስክራትካ ድማ ባህታይን መኸርተይን እዮም መሳፍንቲ ተቐሚጦም እኳ እንተ ሓመዩኒ ምክንያቱ እንታይ ዝብል ዘሎ ኣብ ቅድሚ ነገስታት ምስክራትካ ክዛረብ ኣይከሓፍርን ከዓ ሎሚ ታራ ሰብ ጥራይ ዘይኮነስ ብዙሓት ዓበይቲ መራሕቲ ሃይማኖት እውን ገዛእቲ ዓለም ክርእዩ ከለዉ ነገስታት ዓለም ሰበስልጣን ዓለም ክርእዩ ከለዉ ምዝራብ ዝትረፍ ኣብ ቅድሚኦም ጠጠው ክብሉ ዘይክእሉ ራዕራዕ ዝብሉ ብዙሓት እዮም ኣምላኽ ካብዚ ከም ዝሰውረና ኣብ ቅድሚ ነገስታት ምስክራትካ ክዛረብ ኣይከሓፍርን ድማ እዩ ስለዚ እንታይ ኢሉ ክዛረብ መሳፍንቲ ተቐሚጦም እኳ እንተሓመዩኒ ባርያኻስ ብስርዓታትካ የስተንትናሉ እንታይ ኢሎም እንታይ ክብሎም እንታይ ይገብርለው እንታይ ክገብር ዘይኮነስ ምስቲ ኣምላኹ ምስ ሕጊ ኣምላኹ ምስክራትካ ድማ ባህታይን መኸርተይን የኒ ስለዚ እሶም ከም ዝብልለው ቃል ኣምላኽ ከ እንታይ ዝብል ንሶም ከብከም ዝብልለው ኣነ ከ እንታይ ክገብር ዝግባአኒ ደጊሙ ኣብ ቀዳማይ ሳሙኤል ምዕራፍ 24 ቁጥሪ 13 ከምቲ ምስላቶም ቀዳሞት ክፉእ ካብቶም ክፉኣት ይወፅእ ዝብሎ እዩ ኢደይ ግና ኣባኻ ኣይከውንን ምስላ ኣሎ ምስላ ቀዳሞት እንታይ ዝብል ክፉእ ካብ ክፉእ ዝወፅእ ፈተነ ቅትለት ገይሩሉ እግዚአብሔር ኣናጊፍዎ ንሳኦል ኣብ ኢዱ ሕሊፍዎ ዳዊት ንሒፍዎ ነዚ ኩሉ ምስ ተገብረ እዩ ምስላቶም ቀዳሞት ክፉእ ካብቶም ክፉኣት ዝወፅእ ኢደይ ግና ኣባኻ ኣይከውንን ዋላ ንስኻ ክትቀትለኒ 3 ግዜ እንተፈተንካ ኢደይ ናባኻ ግን ኣይዝርጋሕኒ ምክንያቱ ኢዱ ዘይመዝገር ገይሑ ከዓ እንታይ እዩ ኣብ ቅድሚ ነገስታት እንታይ ኢሉ ምስክራትካ ክዛረብ እዩ ምስክራትካ ከዓ ምስክራት ኣምላኽ ከዓ ጸላእትኹም ኣፍቅሩ ነቶም ክፉእ ዝገብርኹም ጽቡቕ ግበሩ ስለቶም ዘሳቀይኹም ጸልዩ ስለዚ ኣብ ቁጥሪ 15 ኣብ ቀዳማይ ሳሙኤል 24 ቁጥሪ 15 ስለዚ እግዚአብሔር ዳኛ ኮይኑ ኣብ መንጎይን ኣብ መንጎኻ ንፍረድ ንሱ ከዓ ርእዩ ነገረ ይከላኸለለይ ፈሪዱ ድማ ካብ ኢድካ የድሕነኒ ልቢ ኣምላኽ ዳዊት ንሳኦል ነቲ ንጉስ 3000 ሰራዊት ኣኽቲቱ ንክቐትሎ ዝስዕቦ ዘሎ እዩ ስለዚ ኣብ ቅድሚ ነገስታት እንታይ ክገብርኒ ኣብ ቅድሚ ነገስታት ከዓ ምስክራትካ ክዛረብ እዩ ኣይከሓፍርን ድማ እዩ ስለዚ ዓሻ ትብዓት ኣሎ ኣነ ደፋር ኢልካ ዝመስለካ ትዛረብ ምስ ቃል ኣምላኽ ዘይከይድ ዘረባ ትዛረብ እዚ ድፍረት ይበሃል እምበር ትብዓት ኣይበሃልን እዩ ኣብ ቅድሚ ነገስታት እንታይ ኢሉ ምስክራትካ ክዛረብ ኣይከሓፍርን ድማ እዩ ስለዚ ኣብ ቅድሚ ሳኦል ዝበሎ እግዚአብሔር ዳኛ ኮይኑ ኣብ መንጎይን ኣብ መንጎኻን ይፍረድ ኣነ
حكي زلخ سخات جاجي خلخ أيكون نزبل زل نسوها رأيو نجارة يكلا خللا يفريد دما كابيتك يدحنني سلقالات بزاغير استمسكنه هون أو كتر بعين شوعتن بتزف قرات إزازاتك بحك بلي كميز مسألة حوس بقال أملاح حوس كم زنبرة أب مزمور داويت 4 شوعتن شمونتن كم تتم أخلمون وينهم مسبزة حز حوسوه أبليسك أبلبي حوس همبركا وإجزابير نسخاب بينها أخاب دحان تحضرن نمو بسلام إجمسسن دكسن الله إتأوشت زنبرة عرفتي بتزف قرات إزازات كان تايكبلي بحك بلي إذا حوس زخاء كابتوم بسجا مهرتوم كأديلهم سروحهم كأني علهم زحجوسوا كابتوم أخلومن وينومن مسبز حز حجوسوا أبليس كاي أبلبي حجوسام بركاو زابير نسخاب بينها أخاب دحان تحضرن مو بالسلام جمسسن إدكسن 4 شمونتن أداوي دما نابتزف قروت إزازات كخلعل سرعتات كخاء كستنتني سلقالات بزاغير استمسكنه هون أداوي نابتزف قروت إزازات كخلعل أبيت صلوت أب قداسية أم مهلية تاب سرعات صلوت قوم غير كختصلي قليل كمسل خليل أتداويت زبلون زقبرون زلوغن أبتسأبيب أوان وانتخنا أبتخبيد أوان وانتخنا أداوي نابتزف قروت إزازات كخلعل سرعتات كخا كستنتني أب قدامي ساميل 36 نفس كل تهزبي نفس وكف بزعبا أوداتو نوالدون سلا التمررة نداويت بدار بأمنك قتلوه يبلو نبرمو أزيج أنغو داويت جنا بإجزابير أملاهو سنة كم زي مسألة منفس صنعات كهبرنا إجزابير بكل نجار عبزس أو بأوان كل نجار دقفتو خيترفو أنصارو تتو زباللو كله نحتزلوه أبتمار خلو أوان أداوي نابتزف قروت إزازات كخل عليه أمبايس أقعي أردي زوكالو أملاخي دابل إيصل أداوي نابتزف قروت إزازات كخل عل سرعتات كخا كستنتن نفسه كل حزبي نفس وكف بزعبا أوداتو نوالدون سلا التمررة نداويت بدار بأمني كقتلوه يبلو نبارمو أزيج أنو داويت جنا بإجزابير أملاخو سنة تايسلز جوار كيلونا حتى تم أمبل مزمور داويد 10 شمونته وزرع 10 شمونته كساب 10 كل تنزله بمعالت مكره حدا جاودقوني إجزابير جنا دقافية يكون بمعالت مكره حدا جاودقوني أداوي نابت زفكروت إزازات كخل عليه سرعاتات كخ أخستنتني سلازي بمعالت مكره حدا جاودقوني إجزابير جنا دقافية يكون حدا جاس لزودقو أي فرحن أي تربشن كجبرو زي جبو أي كبرني نسون أبغى في حبوت أوصاني بهيجني إمو أنا جفني سلازي نما قدتات إجزابير حليين برسي إنت كاب أملاخي يرحاكون نقول حقاتاتو أبكر مي حزيو سرعتات دما كاب أفي أي فلخوان إمو إجزابير بمتأنسد كأي كحسني كم متأنسهنا أف يدويون فديني سلغالات إجزابير استمسكني يكون إجزابير داويد كبس كله إجزابير تجاجي خازبل لوحات وسدل لهولو داويد كا تجاجي برجس تجاجي أمو نسحاي هابون النابل ناب أملاخ يسوي عنيري سلغالات إجزابير استمسكني يكون زخبركم حزب إجزابير أزي مستنتان زي أما جمرة حجمر كله خمسة أنا يوم محرتن دحنتن أب كله أقل قلوتنا أب كله أقل قلوتنا محرت إجزابيرن دحنتن كم زلوا كان الركاز أم محرتن دحنتن إجزابير زتمر كسخون كله نقبر أقل قلوت ناب دحنت زتوكره نام محرت إجزابير زتوكره إن زي كوينو أموداتو بلاش زخون مخنياتو بزحات سبات مس أملاخ ألنا ندابلو تفي أميمي تن عياشو حمش دناقل
مس أملاخ لنا ينزبلا أمود أتاقن تاي تبهيلو أي فلتكني أمان هي أمريكن اسم سئنكن أمس تجيها وأمس يوم سليه تبهيلو وانجيلاوي قدوس ماتيوس صحيفو خاب زلو معرف شوعته خاب عسرة جميرو مسخان مهر نيرنا بقالكان مهر نيرنا بقالكا تأمرات نقبر نيرنا بقالكا غانن تنوز نيرنا نسخاونا بيتنا بلعخا خبلون كل حنت ملسي يملس اللهم كاباي رحقو قبرت عمس آي سلازي اتاني صبيات كم كريستيان كم دك خريستوس كن تبع انت خوينو اب حق تطو كبل انت خوينو كم فقاد املاح كن ملالس انت خوينو كم تلب املاح داويت زستنتنو زنبره اب مسكر እግዚአብሔር اب حق እግዚአብሔር اب سرعات እግዚአብሔር اب قال እግዚአብሔር اب تئزاز እግዚአብሔር كنستنتنن كنبرن كنصنع انت دا خوينا اتناي موداتنا علامانا دحنت تخون اب تنبيننا تطو نبللو أما إلا تفدا أما إلا تدين من تنبلا لنفسنا أبغزي فردي أبغزي حتتاس انتاي كنبلا إنان نفسنا لومي كنبلا جن لومي بتزقب عنها هنكيد لو من اللبنا خنزاروي مخنيات الشعو ولا حان تزقبر نجار يلني سلازي لبا أملاخ داويد أبزي أرست زنتا الوزلو محرت كان دحنت كان إلي أمسي وزلو محرت كان أب قصري 4 حدن نالباتهم دونكي خمس مساهم أب قصر 4 حدن تا إلى زلو لبا أملاخ داويد وأግዚአብሔር كم تقالكا محرت كان مدحن كان يمسأني سلا قالات እግዚአብሔር استمسገነ ይሁን ስለዚህ ሁሉ አገልግሎትና ንድሕነት መጓሴና ንክብር አምላኽ ነዘን ሰለስተ ዚአን ምዃኑ ብዙሕ ክንዝምር ንኽእልና ብዙሕ ክንፈልጥ ንኽእልና ብዙሕ ከነገልግል ንኽእልና ብዙሕ ነገር ክንሰርሕ ንኽእልና ግን እዚ ንድሕነተይ ይኸውን ኣብ ቅድሚ ኣምላኽሲ ሞገስ ዘውህበኒ እዚ ንድሕነት መጓሰ ኣምላኽ ይኸውን እዚ ንኽብሪ ኣምላኽ ይኸውን ምክንያቱ እቲ መወዳእታ ንፅበዮ ድሕነት እዩ ማለት ስለ ቃላቱ እግዚአብሔር ዝተመስገነ ይሁን بسلام جميرو بسلام زفصمنا املاك قدسان ناي بحر مسغانا يبصحيو نقال እግዚአብሔር غزيهمن سراحكمن عرفتكمن اوهاهيتكم بانق ادون بتبعتن سلسمعكمو ابتغبروا ጸሎት ሁሉ እግዚአብሔር ይስማعكم ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅራ አምላኽን ሕብረት መንፈስ ቅዱስን أبصرها سيون أبلع القدسان أبوتاتنا حواريات كم زوردة حجون أبلع لينا أبلع لكلهم من عسفن دربن كوينيرت سلقالاتو እግዚአብሔር ዝተመስገነ ይሁን